ሓደ ኩሉ ሰውነቱ ፓራላይዝ ዝኾነ ሃብታም ሰብኣይ ዝኣልዩ ሰራሕተኛታት ንምርካብ ምስ ዝተፈላለዩ ሰባት ኢንተርቪው ናይ ስራሕ እናገበሩ ከለዉ ኣንድሬይ ነቲ ናይ ኦፊስ ማዕጾ ከይከሓኮሐ ደፊኡ ብምእታው ነቲ ሒዝዎ ዝመጸ ወረቐት ኣብቲ ጣውላ ኣቐመጠላ። እታ ነቶም ሰራሕተኛታት ኢንተርቪው ትገብረሎም ዝነበረ ሰበይቲ ከዓ የቕሬታ ኢንተርቪው ዝገብር ዘለኹ ሪጋኻ ክሳብ ዝኣክል ኣብ ደገ ኾንካ ተጸበበለቶ። ኣንድሬይ ግን ኖ ምጽባይ ዘድልየኒ ኣይመስለንን እዩ ነዚ ስራሕ ንኽሰርሕ ንዓይ ክትቅበሉኒ ከም ዘይትኽእሉ ይፈልጥ የበለሞ። ሩት እውን ክዳኑ እናረኣየት ኣላባብስኻ ኸይተረፈ ነዚ ስራሕ ድልየት ከም ዘይብልካ እዩ ዘመልክት በለቶ። ኣንድሬይ ከመይ ከም ዝመስል ኣጸቢቑ ከም ዝፈልጥን ነቲ ወረቐት ጥራይ ክትፍርመሉ ከም ዝደሊ ነገራ። ሩት ከዓ ነገሩ ምርዳእ ኣቢዋ ኣብዚ ስራሕ ኣመልኪትካ ከም ዝነበርካ ንምርጋጽ ጥራይ ክፍርመልካ ኢኻ ደሊኻ ምሽ ኢላ ሓተተቶ። ኣንድሬይ ከዓ እወ በዚ ድማ ምስም ስራሕ ዝሰኣኑ ሰባት ካብ መንግስቲ ዝኾነ ጥቕምታት ክረኽበሉ ዝኽእል ስለዚ ፈርምለይ ሞ ክኸደልኪ ክልቴና ኣነ ነዚ ስራሕ ከም ዘይበቅዕ ንፈልጥ ኢና ስለዚ መፍቶ ደላላ ኸይንኸውን ቀልጢፍኪ ኣፋንውኒ ግዜ ኸውን ንኽቁጥብ እየ ዝፍትን ዘለኹ በላሞ። ሩት ግን ሰክሪቲ ኸይጽዋዓልካ ኣብ ደገ ወፂኻ ምስቶም ካልኦት ሪጋኻ ተጸበበለቶ። ሃብታም ሰብኣይ ግን ስቑኢሉ ክሰምዖም ድሕሪ ምጽናሕ ዲሜትሪ ይበሃል። ጽቡቕ ሌላ ጽባሕ ምጻእ በሎ። ሩት ብዘረብኡ ተገሪማ እንታይ ትገብረለኻ ዲሜትሪ በለቶ። እቲ ሰብኣይ እውን ቆፂሉ ጽባሕ ምጻእ ባዕለይ ክፍርመልካ ወረቐትካ በሎ። ኣንድሬይ ከዓ ሓራይሉ ካብቲ ገዛ ክወፅእ ተበገሰ። እናወፀን ከሎ ድማ ናይ ፔትሮስ ሰዓት ተልዒሉ ኣብ ጅብኡ የእትይዋ ኸደ። ዲሜትሪ ድማ እዚ ይኣክል እዩ ስለ ግዜኻ የቐኒየለይ ብምባል ነቲ ቃለ መሕተት ዝገብር ዝነበረ መንእሰይ ተዛረቦ። እቲ መንእሰይ ከዓ ሓፊሉ ኸደ። ነዚ ዝተዓዘበት ሩት ከዓ እዚ ነዚ ስራሕ ይበቂዕ ኢለየ ሓሲበየ ጸኒሐ በሎቶሞ። ዲሜትሪ ግን ብዛዕባ ኣንድሬይ ብዙሕ ክፈልጦ ከም ዝደልን ቁንዕንኡን ነፃ ሰብ ምዃኑን ከም ዝፈትዎ ነገራ። ሩት ድማ ብተግባሩ ኣመና ተገሪማ ሱቕ በለት። ኣንድሬይ ናብ ገዝኡ ምስ ተመለሰ ኣብ ማዕጾ ናይ ገዝኡ ብሰንኪ ኣብ ናይ ባንክ ሕሳቦም ገንዘብ ዘይምህላው ማይ ገዝኦም ከም ተቋረጸ ዝሕብር ወረቐት ተጠቂዑ ጸንሖሞ። ነቲ ወረቐት ደርቢኡ ማዕጾ ከፊታ ኣተወ። ኣብቲ ገዛ ከዓ ምንኣስ ሓዉ ሓሽሽ ክሸይጥ ጸንሖሞ። እንታይ ኢኻ ትገብር ዘለኻ ኢሉ ሓተቶ። ሓዉ ድማ እንታይ ክገብር ከም ዝጸንሐኩ ትፈልጥ ኢኻ ኢሉ ገዲፎ ነቲ ማዕጾ ናይ ገዝኦም ከፊታ ኣትዩ ናብ መደቀሲ ክፍሊ ኣተወ። ኣንድሬይ ድማ ካባይ ክትሃድም ኣይትፈትን እናበለ ክስዕቦ ጀመረ። ነዲኦም ምስ ረኣየ ከዓ ኣደይ ሓንቲ ህያ በምፅል ኩለኹ ኢሉ ነቲ ካብቲ ገዛ ሃብታም ዝሰረቆ ንብረት ሃባ ኣዲኡ ከዓ ሰሪእካ ዲኻ ምፂኻዮ ሕጅኸ ብዘይወል ሓንቲ ደወል ን6 ወርሒ ስለ ዝጠፋእካ ንመካሓሓሲ ድዩ ዚኸ በለቶ። ንሱ ግን ነታ ሰዓት እናሰርሐ ከሎ ከም ዝረኸባ ነጊሩ ኣብ ጣውላ ቀመጣ። ኣዲኡ እውን ቀፂላ ስራሕ ረኺብካ ዲኻ ኢላ ሓተተቶ። ንሱ ድማ ስራሕ ክረክብ ብዙሕ ይፅዕር ከም ዘሎ ነገራ እሞ ብናቱ ሓሰት ከም ዝሓመመትን ካብ ሕጂ እንድሓር ንሱ ዝብላ ኩሉ ክትኣምኖ ከም ዘይትኽእልን ዓቕላ ከም ዝተጸንቀቐ ነጊራ ካብ ገዛ ከተውፅኦ ከም ትደሊ ሓበረቶ። ኣንድሬይ ግን ብዙሕ ከም ዝበደለ ጽቡቕ ገይሩ ከም ዝፈልጥን ክሳብ ኣውደ ዓመት ክትዕገሶ ሓተታ። ኣዲኡ ግን ኣብዚ ገዛ ከጽንሓካ ኣይክእልኒየ ነዚ ንእሽተይ ሓውኻ ኸማን ለኪምካ የለኻ ልክዕ ከመኻ ዓዋላ እዩ ዝኸውን ዘሎ ብምባል ካብቲ ገዛ ክወፀላ ሓበረቶ። ኣንድሬይ ከዓ ብኹራ ካብቲ ገዛ እናወፀን ከሎ ኣዲኡ ብሕርቃን ናብዚ ገዛ ገጽካ ከይትምለስ በለቶ። ኣንድሬይ ድማ ካብ ገዛ ወፂኡ ኣብ ሓንቲ ናይ ጎደና ኮፍ መበሊ ቁሪ እናተቐዘፈ ደቂሱ ሓደረ። ንጽባሒቱ ከዓ ናብቲ ገዛ ናይቲ ሃብታም ሰብኣይ ብምኻድ ኣብቲ ስራሕ ደልየ ከም ዝሰኣምኩ ዝሕብር ወረቐት ጥራይ ክትፍርምለይ እየ ዝደሊ ብድሕሪኡ ክኸደልክየ ኢሉ ንሩት ተዛረባ። ሩት ድማ ናበይ ኢኻ ክትከይድ ክሰርሖ ዝግባእካ ስራሕ ኣሎ በለቶ። ኣንድሬይ ብኣጉርመት እንታይ ማለት እዩ ምስ በላውን ኣነ እውን ምስ ነገረኒ ከመኸ እየ ሰንቢደ ዲሜትሪ ነቲ ዝሓሸ ናተይ ውሳኔ ተቐይሙ ንዓኻ ንሓደ ወርሒ ኣብዚ ስራሕ ንኽርእየካ ዕድል ሂብካ ኣሎ በለቶ። ትላገጸ ዲኺ ዘለኺ ኣነ እዚ ስራሕ ክሰርሖ ኣይደልን እየ ኣነ ክትፍርምለይ ጥራይ ዝደሊ ምስ በላውን ሩት እንተወሓደ ቅድም ነቲ ገዛ ረኣዮ ኢላ ብምዕዳም እዚ ናትካ መደቀሲ እዩ ኢላ ጽቡቕ መደቀሲ ክፍሊ ምስ ረኣየቶ እዚ ገዛ ብጣዕሚ ጽቡቕ እዩ እዚ መደቀሲ ክፍልኻ እዩ ዲኺ ዝበልኪ በላ ብኣጉርመት። እቲ ናይ ስራሕ ሓበሬታ ጽቡቕ ጌርካ ኣየንበብካዮ እንዲኻ ካብ ሕጂ እንድሓር ንዲሜትሪ ትካነኾኖ ንስኻ ኢኻ እዚ ማለት ከዓ እዚ መደቀሲ ክፍሊ ናትካ እዩ ማለት እዩ በለቶ። ኣንድሬይ ኣመና ተሓጐሰ። ንዲሜትሪ ክትረኽቦ ትደሊ ዲኻ ምስ በለቶ ድማ ኣንድሬይ ብርግጽ ኢሉ ኣብቲ ዓራት ጠንቀላዕላዕ ክብል ጀመረ። ዲሜትሪ ኣብ ዓራት እናተሓከመ እንከሎ ኣንድሬይ ምስ ሩት መፁ እሞ ኣንድሬይ ሰላማት ተዓምና በሎ። ሰብኣይ ከዓ ዲሜትሪ ኢልካ ክትጽዋዕኒ ትኽእል ኢኻ ከመይ ረኺብካዮ እዚ ቦታ ክብል ሓተቶ። ብጣዕሚ ጽቡቕ ምዃኑ ምስ ነገሮ ከዓ ሃብታም ሰብኣይ ስለዚ ነዚ ስራሕ ክትሰርሑ ፈቃደኛ ኢኻ ማለት እዩ ኢሉ ደጊሙ ምስ ሓተቶ ሩት እውን ተቐቢላ
ቅድሚ ስራሕ ምጅማሩ ኩሉ እቲ ዝገብሮ ነገር ክፈልጥ ኣገዳሲ ይመስለኒ በለቶ ገጻ ናብ ኣንድሬይ ጌራውን ክትምጉበ ኢኻ ክትስከሞ ኢኻ ክትቅይረሉ ኢኻ ክትሓጽቦ ድማ ኢኻ በለቶ ኣንድሬይ ኩሉቲ ክትብሎ ዝጸንሐት ጽቡቕ ገይሩ ምስ ተረድአ ብፍጹም ይቕረይታ እዚ ገዛ ብጣዕሚ ጽቡቕ ነይሩ ግን ኣነ ክሓጽቦ ኣይክእልኒ ኢሉ ክኸይድ ነቐለ ሃብታም ሰብኣይ ግን ትፈልጥ ዲኻ ኣብ ዓመት ልዕሊ $100,000 ከም ትኽፈል በሎ 100,000 ዝሰምዐ ኣንድሬይ ከዓ ትፈልጥ ሓንሳብ እኮ ብጣዕሚ እየ ተሃዊኸ ዝዛረብ ብምባል እቲ ሓበሬታ ጽቡቕ ገይሮም መሊሶም ንኽነግርዎ ብትሕትና ሓተቶም ብድሕሪ እዚ ኣንድሬይ ነቲ ስራሕ ተቐቢሉ ብዙሕ ደስ ከይበሎ ነቲ ሰብኣይ ካብ ዓራቱ ናብ ዊልቸር ተተሰኪሙ ኸደይቦን ክዳኑ ክቐይረሉን ከዛውሮን ክምግቦን ክሓጽቦን መጽሓፍቲ ኸንብበሉን ቴሌፎን ዝተደወሎ ክራኽቦን ኣካላቱ ክሓጽቦን ከዘናግዖን ጀመረ ድሕሪ ግዜ ድማ ንስርሑ እናፈተዎ ክመጽእ ጀመረ ሓደ መዓልቲ ኸ ኣንድሬይ ነቲ ሰብኣይ ዝመጾ ደብዳቤታት በብሓደ እናንበበሉ ኸሎ ናይ ኣውደ ዓመት ፖስትካርድ ከም ዝመጾ ነገር እሞ ሰብኣይ ድማ ክጉሕፎ ኣዘዞ ኣንድሬይ ተጎሪሙ ኣውደ ዓመት ምኽባር ኣይትፈቱን ዲኻ ኢሉ ሓተቶ ሰብኣይ ከይመለሰሉ ሱቕ ምስ በለ ድማ ናብቲ ካልእ ደብዳቤታት ሓሊፉ መንደአ ኣሊሻ ኣቤላ ትበሃል ሰብ ኢሉ ሓተቶ ሰብኣይ ከዓ ንከይከፍቶን ካብ ድሕሪ ሕጂ ካብታ ሰብ ዝመጸ ዝኾነ ደብዳቤ እውን ክኸፍቶ ከም ዘይብሉ ኣጠንቀቖ ኣንድሬይ ሓራይ ብምባል ካብ ጆን ዝተባሃለ ዝመጸካ ደብዳቤኸ ከፊተ ከንብበልካ ትደሊ ዲኻ በሎ ሓራይ ምስ በሎ ድማ ከንብበሉ ጀመረ ሩት ከዓ ዓራት ናይ ኣንድሬይ እናንጸፈትን ከላ ኣብ ቦርስኡ ካራ ረኸበት እሞ ኣዝያ ሰንቢዳ ኣብ ጁባኣ ብምሓዝ ንዲሜትሪ ክትነግሮ ወጸት ኣንድሬይ ነቲ ደብዳቤታት ኣንቢቡ ምስ ወድአ ድማ ነቲ ሰብኣይ ብዛዕባ ጆን እናዓለሉ እንከሎ ሩት መጺኣ ዲሜትሪ ንበይንኻ ክዛረበካ ደልየለኹ በለቶሞ ሕጂ ኣይክእልኒ ምስ ኣንድሬይ ጽቡቕ ዕላል ሒዝና እናረኣኽና በላ ኣንድሬይ ድማ ቆጺሉ ናብ ሓደ ኣብ ቤት መዘክር ዝቐረበ ናይ ስእሊ ኤግዚቢሽን ዕድመ መጺዎ ከም ዘሎ ነገሮሞ ሰብኣይ ድማ ናብ ቤተ መዘክር ካብ ዘይከይድ ነዊሕ ከም ዝገበረ ነጊሩ ንመዓስ ምዃኑ ሓተቶ ንሎሚ ድሕሪ ሓደ ሰዓት ኣቢሉ እዩ ብምባል ድማ ደብዳቤ ጽቡቕ ገይሩ ክከታተል ከም ዘለዎ ነገሮ ሃብታም ሰብኣይ ከዓ ካብ ሕጂ እንድሓር ደብዳቤታቱ ባዕሉ ክከታተሎ ስልጣን ሃቡ ኣብ ከምዚ እንከለዉ እውን ሩት ዲሜትሪ በጀኻ ሓንሳብ ስምዓኒ በይንኻ ክዛረበካ ደልየለኹ በለቶ ንሱ ግን ሕጂ ምስ ኣንድሬይ ናብ ቤተ መዘክር ስለ ዝኸዱ ከም ዘይጥዕሞን ድሓር ምስ መለሱ ክዘራርቡ ከም ዝኽእሉ ነገራ ኣንድሬይ ድማ ኣነ እውን ናብ ቤት መዘክር ዝበሃል ከይደይፈልጥን እየ ስለዚ ክኸይድ ድልው የበለ ብድሕሪ እዚ ከዓ ናብቲ ቤት መዘክር ክኸዱ ተበገሱ ናብቲ ማኪንኡ ዘለዎ ቦታ ምስ በጽሑ ከዓ ሰብኣይ በታ ሚኒባስ ገይሮም ክኸዱ ምዃኖም ሓቢሩ ነቲ ናይ ዊልቸር መደየቢ ካብታ ሚኒባስ ንኸውፅኦ ሓተቶ ኣንድሬይ ግን ኣብ ድሕሪት ናይዛ ሚኒባስ ደይብካ ክትከይድ ዲኻ ትደሊ ብፍጹም ኣይከውን እዩ በዛ ሞዴል ማኪና ጌርና ክንከይድ ፎርማ ዘለዎ ኢሉ ከእሙነ ፈተነ ዲሜትሪ ግን ነቲ ዘምጽኦ ሓሳብ ከም ዘይፈተዎን በታ ሞዴል ማኪና እንትኸይዶም ሓደጋ ክወርዶም ከም ዝኽእል ነገሮ ከለኻ ንህይወት ጽቡቕ ጌርካ ንበራ ካብቲ ዝነገርካ ንዩ ክትገብሮ ትደሊ ናይ ጽሉላት ተግባር እዚ እኮ ሓደ ካብ እዩ ኢሉ ምስ ተዛረቦ ግን ሓራይ በሎሞ ነታ ሞዴል ማኪና ሒዞም ከዱ ኣብቲ ናይ ቅብኣብ ፕሮግራም ዝግበረሉ ቤት መዘክር ምስ በጽሑ ከዓ ሸያጢት ናይቲ ሓንቲ ስእሊ መግለጺ ምስ ነገረቶ ዋጋ ናይቲ ስእሊ $62,000 ምዃኑ ነገረቶሞ ኣንድሬይ ብዋጋ ናይቲ ስእሊ ተገሪሙ ተሰርነቐ እቲ ሃብታም ሰብኣይ ድማ ንኣንድሬይ ጸዊዑ ነታ ስእሊ ከመይ ከም ዝረኸባ ሓተቶ ኣንድሬይ ከዓ ካብ ካልኦት ቅብኣታት እታ ዝሓሸት ምዃና ነገሮ ዲሜትሪ እውን ቀጺሉ $62,000 ከ ዋጋኣ ኢዶ ትብል ኢሉ ሓተቶሞ ኣንድሬይ ከዓ ብፍጹም ዋጋኣ ከም ዘይኮነ እናባጨዎ መለሰሉ እታ ሸያጢት ናይታ ቅብኣ ከዓ ሽም ናይቲ ቀብኣይ ጠቒሳ ዋጋኡ ምዃኑ ነገረቶሞ ኣንድሬይ ከዓ እቲ ቀብኣይ ልዕሊ መጠን ብዙሕ ገንዘብ ይሓትት ከም ዘሎን ከምዚ ዓይነት ቅብኣ ባዕሉ ክስእለሉ ከም ዝኽእል ነገሮ ሸያጢት ድማ ካብ ነቐፌትኻ ብዛዕባ ቅብኣ ወላ ሓንቲ ከም ዘይትፈልጥ የተረድየ በለቶ ኣንድሬይ ከዓ ንባዕላ እታ ሸያጢትን ዲሜትርን ክሳዕ ዝጉረሙ ካብታ ቅብኣ ተመርኪሱ ብዛዕባ ቅብኣ ዘለዎ ዓሚቕ ኣፍልጦ ክረዶም ጀመረ ኣብ መወዳእታ ድማ ነታ ቅብኣ ንከይገዝኣ ንዲሜትሪ ሕሽኽ ኢልዎ ኸደ ገዛ ምስ ተመልሱ ከዓ ዲሜትሪ ካብ ዝቐብኣካዮ ቅብኣታት ክርኢ ደልየ በሎሞ ኣንድሬይ ከዓ በቲ ዝተምሃሮ ትምህርቲ ስራሕ ንኽሓትት ግዜ ስለ ዘይረኸበ ንኹሉ ቅብኣታቱ ከም ዝገሓፎ ነገሮ ሩት ኣብ ፊቶም ምጸንሓቶም ከዓ ዲሜትሪ ሎሚ ብዝረኣዮ ናይ ኣንድሬይ ሞያ ከተኣምኖ ከም ዘይትኽእል ነገራ ሩት ግን ኣነ ዝረኣኽዎ ነገር ግን ከምዚ ንስኻ ትብሎ ዘለኻ ኣይኮነን ሕጂ ንበይንና ኾይና ክንዘራረብ ንኽእል ዲና በለቶ ዲሜትሪ ድማ ንኣንድሬይ ዘረቦኦም ድሓር ክቕጽልዎ ምዃኑ ነጊሩ ንበይኖም ክገድፎ ነገሮ ኣንድሬይ ድማ ሓራይ ብምባል ገዲፍዎም ወፀ ትፈልጥ ዲኺ ሩት ድሕሪ ነዊሕ ግዜ ንመጀመርታ ግዜ ብገዛእ ርእሰይን ብትካለይን ብጣዕሚ እየ ዝሕጎስ ዘለኹ እዚ ክትነግርኒ ትደሊ ዘለኹ ጉዳይ
ምስ ኣንድረይ ዘለን ርክብ ዘቋርጽ እንታይ ዓይነት ዓብ ጉዳይ ኮይኑ ይበላሞ ሩት ድማ ገበነኛ ምዃኑን ኣብ ኢንተርኔት ከም ዝረኣየቶን ኣብ ቤት ማእሰርቲ ከም ዝነበረ ነገረቶ። ዲሜትሪ ከዓ እዚ ጥራሕ ድዩ ካልእ ኣለኪ ይበላ። ሩት ድማ ዘረብኡ ምርዳእ ኣቢዋ እዚ ዝዛረበካ ዘለኹ ዘረባ ኣይሱሰምዖን ዲኻ ዘለኻ ገበነኛ እኮ እየ ዝብለካ ዘለኹ በለቶ። ተረዲእኒ ኣሎ ሩት ሰባት ክቕየሩ ይኽእሉ እዮም እኮ ርግፀኛ እየ ድማ ክዕረ እዩ ዝፅዕር ዘሎ ምስ በላ ከዓ ሩት ነቲ ኣብ ቦርስኡ ዝረኸበቶ ካራ ኣውፂኣ ኣብ መደቀሲ ክፍሉ ከም ዝረኸበቶ ነገረቶ። ሰብኣይ ከዓ ብግልፂ ንኣንድረይ ከም ዝፈተዎ ብምንጋር ንሱ ጥራሕ እዩ ከም ዝለመስኩን ከም ዝሰንኮልኩን ተሰሚዕዎ ዘይድንግጸለይን ኣካለ ስንኩላን ከም ዝኾንኩ ከም ዝስማዓኒ ዘይገብር ብፍሉይ መንገዲ ይዝንካ ነኸነኒ ስለዚ እንተ ደኣ ዘየሸጊረኪ ናብ ክፍለይ ውሰድኒ በላሞ ናብ ክፍሉ ክትወስዶ ድማ ትንሰአት። ብድሕሪ እዚ ኣንድረይ ወረቓቕቲ እናረኣየ እንከሎ ሩት መፂኣ ሕጂ ኸ እንታይ ኢኻ ትሰርቕ ዘለኻ በለቶ። ኣንድረይ ዘረባ ጠፊእዎ ሰጋእ መጋእ እናበለ ክረዳእ ፈተነ። ብዙሕ ዘይሻቕል ነገር የብልካን ዲሜትሪ ብጣዕሚ ይፈቲካ ዘሎ ኣብ ልቡ ዓብ ቦታ ይህብካ ዘሎ ስለዚ በጀኻ ኸይቱ ጎዶ ኢላ ነቲ ኻራ ኣብ ጠረጴዛ ኣቐመጠትሉ። ኣንድረይ ድማ ነቲ ኣብ ኢዱ ሒዝዎ ዝነበረ ደብዳቤ ሪኡ መን ኣሊሻ ኣቬላ ክብል ሓተታ። ንሳ ድማ ምስ ዲሜትሪ ደብዳቤ ተፀሓሓፍ ጓል ኣንስተይቲ ምዃና ነገረቶ። ኣንድረይ ከዓ ኣፍቃሪቱ ገለ ማለት ድዩ ኢላ ሓተታ። ብኣካል ተራኺቦም ይኹን ብቴሌፎን ይዕሊሎም ከም ዘይፈልጡን ንሱ ግን ኣመና ኣብ ፍቕራ ወዲቑ ምህላው ነገረቶ። ኣንድረይ ቆፂሉ ብዊልቸር ከም ዝኸይድ ግን ትፈልጥ ድያ ኢሉ ደጊሞ ሓተታ። ንሳ ግን ደብዳቤ ባዕላ ከም ተንብበሉን ነቲ ንሱ ዝነገራ ቃላት ጽሒፋ ድማ ባዕላ ናብ ፖስት ኦፊስ ስለ ትሰዶ ኣብ ዊልቸር ከም ዘሎ ከም ዘይትፈልጥ ነገረቶ። ሓደ ምሸት ድማ ኣንድረይ ደቂሱ እንከሎ እቲ ሰብኣይ ክቕንዞ ሰምዖ እሞ ተንሲኡ እናጎየ ናብቲ መደቀሲ ናይቲ ሰብኣይ ከይዱ ድሓን ዲኻ ኢሉ ሓተቶ። ናይ ስንባደ መጥቃዕቲ እዩ ስለዚ ኣይትሰንብድ ክገድፈኒ እዩ ክትከይድ ትኽእል ኢኻ በሎ። ኣንድረይ ድማ ኣነ ክገብረልካ ዝኽእል ነገር እንተሎ ነገረኒ ክብል ሓተቶ። ኣብ ደገ ወሲድካ ብማኪና ከተዛውረኒ ትኽእል ዲኻ ኢሉ ምስ ሓተቶ ከዓ ኣንድረይ ኣየር ንኽወስድ ጽቡቕ ሓሳብ ምዃኑ ገሊጹ ኣተንሲኡ ወሰዶ። ብማኪና እናተዛወሩ እንከለዉ ድማ ሰብኣይ በጀኻ እንታይ ከም ዝፍጠር ንርአ ሃባ ነዳዲ ኢሉ ንሃሪ ንኽውስኸላ ሓተቶ። ኣንድረይ ድማ ፍጥነት እንትወሲኹሉ ትራፊክ ደው ከብልዎ ከም ዝኽእሉ ነገሮ። ንሱ ግን ኣይግድሰንን እዩ ፍርሒ ደሳ ክስምዓኒ ይደሊ ኣለኹ ብህይወት ክነብር ህይወት ከሰማቕሪ ይደልየ ብምባል ንሃሪ ንኽውስኸላ ደጊሙ ምስ ሓተቶ ኣንድረይ ብንሃሪ ክኸይድ ጀመረ። ነዊሕ ከይተጓዓዙ እንከለዉ ድማ ትራፊክ ደው ኣበልዎም። ዲሜትሪ ከዓ እቲ ዝመጽእ መቕጻዕቲ ኣነ ክኸፍለየ ሽዑ እዞም ፖሊስ ናብ ሕክምና ዓጅቦምና ከም ዝኸዱ ክገብር ኢሉ ዝሓመመ ክመስል ክስዕል ጀመረ። ኣንድረይ እውን ቀልጢፉ ተረዲእዎ እቶም ፖሊስ ምስ መጹ እንኳዕ ድሓን መጻኹም ንኣስራሕየይ ብቕልጡፍ ናብ ሕክምና ክወስዶ ስለ ዘለኒየ ክንህር ጸኒሐ እንተዘይኣሚንኩምኒ ኣብ ድሕሪት ናይ ማኪና ዊልቸር ኣሎ ክትርእይዎ ትኽእሉ ኢኹም በሎም። እቲ ፖሊስ ነቲ ዊልቸር ክርእዮ ነቲ ካልኣይ ፖሊስ ምልክት ሃቦ። ዊልቸር ከም ዘሎ ምስ ኣረጋገጹ ድማ ክሳዕ ሆስፒታል ዓጅቦሞም ከም ዝኸዱን ክረጋግኡ ከም ዘለዎም ነጊሩ ናብ ማኪንኡ ተመለሰ እሞ ዓጅቦሞም ድማ ናብ ሕክምና ክወስድዎም ተበገሱ። ክሳብ ሆስፒታል ምስ ዓጀብዎም ድማ ኣንድረይ ካብዚ እንድሓር ባዕለይ ኣለኽዎ ኢሉ ነቶም ተራፊክ ኣፋነዎም። ብድሕሪ እዚ ከዓ ንዲሜትሪ ገዛ ዶ ከብፅሓካ ወይስ ኣብ ገሊኡ ፓርኪን ብንሃሪ ከዛውረካ ኢሉ ሓተቶ። ንሱ ድማ ብኸመይ ፓራላይዝ ከም ዝኾንኩ ሓቲትካኒ እኮ ይትፈለጥኒ ኢኻ ንእሽተይ ከማን ተገዲስካ ክትሓትት ኣይትኽእልን በሎ። ኣንድረይ ድማ እንተደልዩ ባዕሉ ክነግረኒ እዩ ኢለ ሱቕ ስለ ዝበልኩ እምበር ሓቅኻ ኣለኻ በሎ። ሰብኣይ ድማ ንድሕሪ ተመሊሱ እቲ ዘጓጥሞ ክዕለ ጀመረ። ንበዓልቲ ቤተይ ኣብ ኮሌጅ ተላለያ ድሕሪ ቁርብ ግዜ ድማ ተመሪዒና ብድሕሪኡ ድማ ካንሰር ሓሚማ ምስ ሞተት ንኽርስዓ ዘይገበርኮ ነገር ኣይነበረን። ኣብ የእሙረይ ዝመጽእ ሓደገኛ ዝበሃል ስፖርት ጀመርኩ ዘይገበርኮ ነገር ኣይነበረንን። ኣብ መወዳእታ ድማ ምስ ቅድድም ማኪና ፍቕሪ ሒዝኒ። ሓደ መዓልቲ ከዓ ከቢድ ሓደጋ ማኪና ጋጠመኒ። ብኸምዚ ከዓ ፓራላይዝ ኮይነ በዓልቲ ቤተይ ብምስኣነይ ስምዒታተይ ተሰባቢረ። ስለዚ ድማየ ዝኾነ ኣውደ ዓመት ዘየብዕል እምበር ኣብ ዊልቸር ብምህላወይ ስለ ዝርበሽ ኣይኮንኩን። እቲ ዝኸፍአ ስንክልና ብዘይ ፍቕሪ ምንባር እዩ ኢሉ ድማ ኣዕለሎ። ኣጋጣሚ ከዓ ሞባይሉ ኣልኣርም ገበረት እሞ እንኳዕ ሓጎሰካ ስራዕ ካብ ዝቆፅረካ ልክዕ ሓደ ወርሒ ጌርካ ኣለኻ። እዚ ማለት ከዓ ትፍተነሉ ግዜ ተወዲኡሎ ማለት እዩ። ምሳይ ቀዋሚ ሰራሕተኛ ኾንካ ክትጸንሕ ድማ እየ ዝደሊ ግን ሓደ ነገር እንተ ጌርካ ይበሎ። እንታይ ንሱ በሎ ኣንድረይ ከዓ እታ ሰረቕካያ ናይ ቬትሮ ሰዓት ምለሳ በሎ። ኣንድረይ ከም መኻኒ ፈተነ። ሰብኣይ ግን ኣብ ንብረት ብዙሕ ከም ዘይግደስን ነገር ግን እታ ንብረት ሰበይቱ ካንሰር ከም ዝሓመመት ምስ ፈለጠት ዝሃበቶ ህያብ ምዃናን እቲ ህያብ ዘለዎ ግዜ ንኸሰማቕርቶ ዘኻኽሮ ምዃና ነገሮ። ኣንድረይ ከዓ ብተግባሩ ኣዝዩ ሕፍረት ከም ተሰምዖን
እቲ ኩሉ ዕድል ንምንታይ ከም ዝሃቦ ከማን ክፈልጥ ከም ዘይከኣለ ነገሮ። ሰብኣይ ከዓ ካብ በዓልቲ ቤተይ ብዙሕ ነገር እየ ተማሂረ ንሰባት ልዕሊ ዘለዎም ዓቕሚ ብዘሕለፍዎ ሕማቕ ታሪኽ ክመዝኖም ከም ዘይብለየ ካብኣ ተማሂረ ይበሎ። ኣንድረይ ድማ ብጣዕሚ ተደንቕ ሰበይቲ እያ ነይራ ማለት ይበሎ። ሰብኣይ ከዓ ንስኻ እውን ኣንድረይ ኣዚኻ ተደንቕ ሰብ ኢኻ በሎ። ኣንድረይ እውን ሕንቕንቕ እናበለ የቕሬታ ቅድሚ ሕጂ ሰባት ኣብ ልዕለይ እምነት ይሕዲሮም ኣይፈልጡን እዮም ነይሮም። ስለ ዝሃብካኒ ርእሰ ምትእምማን የቐኒየለይ ኣብ ህይወተይ ንመጀመርታ ግዜ ከይተሰጎኩ ነዊሕ ዝጸንሐኩሉ ስራሕ ስለ ዝሃብካኒ በሎ። ብድሕሪ ዚ ኣንድረይ ናብ ገዛ ኣድዩ ብምኻድ ነታ ሰሪቑ ዝሃባ ናይ ቤትሮ ሰዓት ክመልሳ ክደልያ ጀመረ። ምስኣና ድማ ኣብ ደገ ድምፂ ሰምዖ እሞ ሓደ መንእሰይ ነቲ ንእሽተይ ሓዉ ሓኒቑ ምስ ረኣዮ እንታይ ስለ ዝገበሮ ይሃርሞ ከም ዘሎ ሓተቶ። መንእሰይ ድማ ኣብ ናተይ ግዛኣት መፂኡ ይሸይጥ ስለ ዘሎ ስነ ስርዓት ንኽገብር እየ ክቆፅዖ ጸኒሐ። እዚ ከዓ ንዓኻ ስለ ዘይኽበርኩኻ ዘይኮነ ሕጊ ይበሎ። ኣንድረይ ድማ ባዕሉ ከም ዝምዕዶ ነጊሩ ንሓዉ ሒዝዎ ኸደ። ፍንትት ምስ በሎ ከዓ እዚ ስራሕ ኣቋርፆ ኢለ ክንደይ ግዜ እየ ክነግረካ በሎ። ሓዉ ከዓ ሕጂ ድሕሪ ኩሉ ግዜ እምበኣር ዓብ ሓወይ ምዃንካ ተረዲእካ ንስኻ ንዓይልካ ኔርካ ኣይትፈለጥኒ ኢኻ። ክትምኽረኒ ኾነ ኣብ ትምህርቲ ሓጊዝካና ኣይትፈለጥኒ ኢኻ። በዓላት እውን እንተኾነ የለኻን ካብ ትምህርቲ እውን ሓንቲ መዓልቲ እውን ትኹን ወሲድካና ኣይትፈለጥኒ ኢኻ በሎ። ኣንድረይ ድማ እንታይ ከም ዘጋጠመኒ ትፈልጥ ኢኻ። ሕጂ ምኽረይ እንተደሊኻ ድማ ኣነ ዝተጓጎኽዎ ጊጋ ኣይትድገም በሎ። ቆፂሉ ድማ እታ ነዲኡ ዝሃባ ናይ ቤትሮ ሰዓት እንተወሲድዋ ሓተቶ። ከም ዝወሰዳ ምስ ነገሮ ከዓ ኣንድረይ ገንዘብ ኣውፂኡ ምስ ሃቦ ነታ ሰዓት ካብ ጅብኡ ኣውፂኡ ሂብዎ ኸደ። ብድሕሪ ዝሩት ንዲሜትሪ ካብ ኣሌሻ ዝመፀ ደብዳቤ እናንበበትሉ ኣንድረይ መፂኡ ነታ ሰረቓ ናይ ቤትሮ ሰዓት ኣብታ ዝነበረታ ቦታ ገበራ። ሩት እውን ቀፂላ ኣሊሻ በኣኻ ኣዝያ ጽልልቲ ኣበሎተኒ ዲሜትሪ ንሱ ድማ ኣነ እውን ኣዝየ ዝጽለለላ ኢሉ መለሰላ። ሩት መልሲ ክጽሕፈላ ሓተቶ እሞ ሰብኣይ ግን ብድሕሪዚ እንታይ ኢሉ ከም ዝምልሰላ ከም ዝጠፍኦ ነገራ ዝኾነ ሓሳብ እንተለዎ ኮይኑ ድማ ንኣንድረይ ሓተቶ። ኣንድረይ ድማ ልቡ ዝኣዘዞ ክገብርን ስእልናቱ ክሰደላ ከም ዘለዎ ነገሮ። ሩት ግን እዚ ሓሳብ ቅድሚ ሕጂ ዝገደፍናዮ ሓሳብ ይበለቶ። ዲሜትሪ ድማ ስለምንታይ ይፈርሕ ከም ዘለኹ ንኹልቲኹም ይርዳእኩም እዩ እንታይ ጽቡቕ ስእሊ ስለ ዘለኒ እሞ ክሰደላ በሎም። ኣንድረይ ድማ ካብቲ ኣብቲ ፍሬም ዝነበረ ስእሊ ሓንቲ መሪፁ እዚኣ ስደደላ በሎ። ሩት እውን ብሓሳቡ ተሰማምዐት። ብድሕሪ እዚ ኣንድረይ ነቲ ኣብ መደቀሲ ክፍሉ ዝጸንሖ ናይ ቅብኣ መሳርሒ ተገሪሙ እናረኣየ ሩት መፂያ ካብ ዲሜትሪ ዝመፀ ህያብ ምዃኑን ሕጂ ንሕልምታቱ ክኽተል ከም ዝኽእል ነጊራ ናይቲ ወርሒ ዝሰርሖ ደሞዝ ሃበቶ። ኣንድረይ ድማ ከመስግነኪ ግዜ ረኺበ ይፈልጥን እየ ካብ ልቢ እየ ዝመስግነኪ። መጀመርታ እታ ዝመረፅኳ ስእሊ ንዲሜትሪ ንክሰደላ ስለ ዘመንክዮ እዩ። ካልኣይ ድማ ኣብ ልዕለይ እምነት ስለ ዝሕደርኪ ከመስግነኪ ይግባአኒ እዩ በላ። ሩት ከዓ ኣብ ልዕሊኻ እምነት ዝሕደርኩ ዝሰኣልካዮ ስእልታት ምስ ረኣኹ እየ ኢላ ኣስሒቓቶ ድሓን ሕደር ኢላ ገዲፋቶ ኸደት። ንጽባሒቱ ሰብኣይ ንሩት ብዛዕባ እታ ስእሊ ሓሳቡ ከም ዘቐየረ ነጊሩ ከይትሰደላ ነገራ። ኣንድረይ ድማ ናብ ናይ ኣዲኡ ስራሕ ብምኻድ ገንዘብ ኣብ ጣውላ ኣቐሚጥላ ክኸይድ ክብል ኣስራሒኣ ጽሩይ መናኩ ወዲእና ኣለና። ነቲ ዝረስሐ መናኩ ቀልጢፍኪ ሓጺብኪ ኣምጽዮ ፈዘዘ ዘይትበሊ ክብላ ሰሚዑ ኣመና ሓዚኑ ከይረኣየቶ ካብ ስራሕ ወፂእ ኸደ። ኣዲኡ ነቲ ገንዘብ ምስ ረኣየቶ ተገሪማ ነቲ ገንዘብ እናለዓለቶ እውን ብፍኒስራ ናይቲ ቤት ምግቢ ኮይኑ ርእዋ ኸደ። ደቂሱ እንከሎ ድማ እቲ ኣስራሕ ኣዲኡ ነዲኡ ዝዛረባ ዝነበረ ዘረባ ኣብ ሕልሙ መጸሞ ተሲኡ ስእሊ ምስኣል ጀመረ። ብውሽጢ ድማ ኣደይ ንዓኺ ክብል ካብዚ ንላዕሊ ክገብር እንተ ዝኽእል ክንደይ ጽቡቕ ነይሩ በለ። ሙሉእ ምሸት ድማ ኣቦኡ በቆልዑ እንከሎ ነዲኡ ዝገብራ ዝነበረን ንእሽተይ ሓዉ ኣብ ሓሽሽ ምሻጥ ምእታውን ኣዲኡ ካብ ገዛ ክሰጎን ከላን ኣዲኡ ምርኩስ ሒዛ ከላ ትሰርሕ ምህላዋ እናዘከረ ነታ ስእሊ ክስእላ ኣምሰየ። ምስ ወድኦ ድማ ክዳኑ ከይቀየረ ደቀሰ። ንጽባሒቱ ንግሆ ድማ ዲሜትሪን ሩትን ናብ መደቀሲኡ መፁ። ኣንድረይ ብስምባደ ተንሲኡ የቕሬታ ትማሊ ቁርብ ስምዒታዊ ኮይነ ስለ ዝነበርክየ ነዚ ገዛ ኣባላሸዮ በሎም። ሰብኣይ ግን ዘይእመን እዩ። ብጣዕሚ ዘደንቕ ቀብኣ እዩ። ትፈልጥ ዲኻ ነዛ ስእሊ ንኽገዝኡ ክንደይ ሰባት ከም ዝጓዩ ብምባል ተዛረበ። ናይ ብሓቂ ክገዝእዋ ዝኽእሉ ሰባት ትፈልጥ እንተኾንካ ክትሸጠሎም ትኽእል ኢኻ በሎ። ቀፂሉ እውን እንታይ ደኣኻ ሒዝካ ዘለኻ ናይ ኣውደ ዓመት ዴኮሬሽን ዲ በሎ። ሰብኣይ ድማ ዝሕጉስ ብስራት ሒዙ ከም ዝመፀ ነጊሩ ኣሊሻ እታ ናይ ደብዳቤ ኣፍቃሪቱ መልሲ ከም ሰደደትሉ ነገሮ። ሩት ድማ መልእኽቲ ጥራሕ ዘይኮነ ሰዲዳ ሎሚ ምሸት በኣካል ረኺባ ምስኡ ብሓደ ድራር ክድረር ከም ትደሊ እውን እያ መልእኽቲ ሰይዳ በለት። ክልተ ባድላ ኣልዒላ ድማ እቲ ሰብኣይ ናብቲ ቆፀራ ለቢስዎ ዝኸይድ ንኽመርፀሉ ሓተቶ። ንሱ ከዓ ሰጋእ መጋእ ኸይበለ መረፀሉ። ንመሸቱ ዲሜትሪ ኣብ ቦታ ቆፀራ ኮይኑ ስለ ዝደንጎየቶ ንኣንድረይ ሰዓት ክንደይ ከም ዝኾነ ሓተቶ።
شمونتن فرقان كوينلو من البات منقدي تعاصيوا زخون زيتدو للا مبلو نسجن بتليفون كم زي رخبون بدبدابي تراي كرخبو كم تسمعوا نغرو صني حدما روتنا تسئلي سديدات لا كتكون اللوا بخوميا كتمص زي كالت نخيد بقى بولو اندريكا انتاي مالت كايو سئلخا كسدلامش تسمعي كان يركبولو سباي جن تمصاي مسلنني بمبال سقيلو نغزو نخوسدو عززو لكع ماكينه تسقيلو مستبغسو دما አሊሻ ኣብቲ ሬስቶራንት በፂሓ ብጉያ ናብ ውሽጢ ኣተወት ገዛ ምስ በፅሐ ከዓ ሰብኣይ ብሓዘን ኣብ ዓራት እንከሎ ኣንድሬይ ከዘናግዖ ስለ ዝደለየ ቸዝ ንኽፃወቱ ሓተቶ ንሱ ግን ክፃወት ከም ዘይደልን ንበይኑ ኣብ ዓራት ጎቦ ክኸውን ከም ዝደልን ኑሮት ከዓ ነቲ ናይ ኣውደ ዓመት ዴኮሬሽን ንኸይትስቕሎ ክነግራ ሓበሮ ኣንድሬይ ግን ናብ ጎኑ ብምቕራብ ተስፋ ክቆርፅ ከም ዘይብሉ ነገሮሞ እንታይ ኮይኑ ተስፋ ዘይቆርፅ ኣነ ዓሻ ከምዚ ኢሉ እንከለኹ ኣፍቃሪት ክደሊ ዝፍትን أنا انتخوني كل جزية كم زيه نزل عالم دما نبيني كهون بلو أندري كأقول عن كله أبو أم قديفهم كم زغدن عديونة إشي حوو انتاي كم تمجبو أمنا مستجنغات كا كيف توي أب حشيش مشات كم زعتون تتحيزو مستعصر دما نصوب زي منبارو اتمنع حوون نب حشيش مشات كم زعتون عدي إغاء أب تحد مزلو سراح كم زجمرتن كساب نعوز رخبو كل زفتونا نجار كم زتبالاشون نوع مسرخبجن هوتو كل نجار كم زغيرنا عللو قصيلون سلازي انتي كبلك دلي مسلكا لكع خمزناتي هوتكا كاب زي تصبخاي نجار بزي تصبخاي من قدي كتكير تخيل يابلو روت مصياخا مسالشا ايترخبون ديوم الى ناندري حاتتو نسخا ديمتري سولو نخسدلا حساب كهبا خمزي نبورو نجرا نسادما نتسالي كم زي سددت لا نغورتمو أندري بسمبادي نسجنوكو سئلي سلا سدرت اللعا زي مسأتيلي إزيج النغزلو بلاي بدحري سو سنة جزيجن مع عزوتك حكو حمو نسخة أندري سلا زمسولو أندري بجخا قرفن بلو إتا مع عزوزك حكو حسابجن أندري كونكون أنا علي شايب بمبال أهتوت يغيتا بمحتاتك أبجزي أنا بتوقع نخيت بتصح تاكسي كم زدونغيتان كالي نخت متصلو تخيل من قدي كم زي نبرانو قرطو قصيلاون كيرخبتو كتكيد سلا زي دليت منالبات يمصي يخون إلى نويح كم تصبيوتن أندري ناب ريستورانت موليسو كم زمصان غلصتلو سباي كا نويح سلا زصبخي خريخي ديخي إلى حدتا عليشا جن بفصم بمبال قلطيفو مخديو مخنيات كم زتردا نغرتو كم زاتري نزلخي بارالايزي مسبلاون ኣብ ልዕሊኡ ዘለዋ ስምዒት ከም ዘይተغيሮን እቶም ዝጽሕፈላ ዝነበረ ደብዳቤታት ካብ ልቡ ዝመንጨው ስለ ዝነበሩ ብኸምኡ ድማ ከተፍቅሮ ከም ዝኽኣለት ነገረቶ ብኸምዚ ከዓ ምስ ኣሊሻ ብሓደ ክነብሩ ጀመሩ ድሕሪት ዝተወሰነ መዓልታት ድማ ሰብኣይ መጺኡ ንኣንድረይ ናይ 50,000 ቸክ ብምሃብ እታ ዝሰኣላ ስእሊ ንሮት ክትሸጣ ምስ ነገራ ኣብ ውሽጢ ሰዓት ገዛ ረኺባ ከም ዝተሸጠትን እቲ ገንዘብ ከዓ ሽያጥ ናታ ምዃኑ ነገሮ ኣንድረይ ድማ ኣመና ተሓጒሱ ኣመስገኖ ሰብኣይ ቆጽዒሉ ኣንድረይ ካልእ ዝነገረካ ነገር ኣለኒ ኢሉ ካብ ስራሕ ከም ዝሰጎጎ ነገሮ ሕማቕ ነገር ስለ ዝገበረ ዘይኮነ ንገዝኡ ኮይዱ ንስድርኡ ከኣሊ ከም ዘለዎ ነገሮሞ ኣንድረይ ድማ ንዓኻኸ መን ከኣልየካ ኣይክብል ሓተቶ ሕጂ ኣብ ጎኑ ከኣልዮ ዝኽእላ ብሉፃት ሰባት ከም ዘለዎን ንሓደ ዓርኩ ነጊሩ እውን ስራሕ ከም ዝረኸበሉን በቲ ዝሃቦ ኣድራሻ ገይሩ ደው ኢሉ ክረኽቦ ከም ዝኽእልን በዚ ኣብ ኒውዮርክ ዝርከብ ሓድሽ ስርሑ ሕጉስ ክኸውን ተመነየሉ ኣንድረይ ከዓ ደጊሙ ካብ ልቡ መስጎኖ ድሕሪ ዝተወሰነ ግዜ ድማ ኣንድረይ በቲ ዘለዎ ሞያ ኣብ ስርሑ ኣዝዩ ብሉፅ ሰራሕተኛ ኮይኑ መስዓማዊሉ ክሰማምዕን ቅብኣታቱ ድማ ብኽቡር ዋጋ ክሸይጥን ጀመረ ሓደ መዓልቲ ድማ ነቲ ምናስሓቡ ማኪና ሒዙ ብምኻድ ካብ ትምህርቲ ንክወስዶ መፀሞ እንታይ ክትገብር መፂኻ ናብ ዝበሎ ኣንድረይ ድማ ክወስዶ ኢሉ ከም ዝመፀን ናብታ ማኪና ከኣቱ ነገሮ ኣብ ማኪና ኣዲኡ ስለ ፀንሓተ ድማ ኣመና ተገሪሙ ማማ ንስኸ ኣብዚ እንታይ ትገብርለኺ ስራሕ ትሰርሕሉ ሰዓታት ደይኮነን ሕጂ ኢሉ ሓተታ ንሳ ድማ ዕድመና ኣንድረይ ወደይ ኢላ ካብ ስራሕ ከም ዝዕረፈት ነገረቶ ብጣዕሚ ተሓጎሰ ቆፂሉ ነቲ ኣብ ሳንጣ ዝነበረ ኣስቤዛታት ርእዩ ማማ ናይ ኣውደ ዓመት መግቢ ክሰርሕልና ዲኺሉ ብኣጉርመት ሓተታ ብኣወንታ ርእሳ ብምንቕናቕ መለሰትሉ እሞ መጀመርታ ግዜ ከም ስድራ ብሓደ ኣውደ ዓመት ንኽዕልፉ ብሓጎስ ተተሓሒዞም ናብ ገዝኦም ከዱ ተፈጸመ ክቡራትን ፍትዋትን ቤተሰብ ምሕሳር ሎሚ ዝተዳለወ ዝተተርጎመ መሃር ቪድዮ ነዚ መሲል ነይሩ እንተፈቲኹማ ላይክ ሼር ምግባር ኣይትረስዑ ኢኹም ሰላምታይ እውን ይርስዓኩን ሰብ ብኻልእ ቪድዮ ዝምለሰኩም ሰላም